شمونت ነገራት ኣብ ጥራይ ከብድና ክንገብሮም ዘይግባአና ኣብ ጥራይ ከብድና ክንብል ከለና 2 ሰዓት ድሕሪ ምጋብና ማለት እዩ። ሓደ ፈጺምና ከም በዓል ፓራስታሞል ወይ አስፕሪን ዝኣመሰሉ ዘይምውሳድ ምክንያቱ መድሜት ናይ ጨጎራ የምጽእ ብሓፈሻ ኩሉ ዓይነት መድሃኒት ኣብ ጥራይ ከብድና ዘይምውሳድ። ካልኣይ ቡን ዝኸፍእ ሓደገኛ ቅድሚ ምግቢ ምስ ንሰቲ ምክንያቱ ኣብ ቡን ዝርከብ ኣሲድ ስለዘሎ ንጨጎራ ኣዝዩ ይሃስያ። ሳልሳይ ከይበላዕካ ኣልኮላዊ መስተ ምስታይ በሊዕካ ምስ ትሰቲ ኣልኮል ቀስ እንዳበለ ኣብ ሰውነትካ ይሰርሕ ከይበላዕካ ምስ ትሰቲ ግን 2 እጥፊ ቀልጢፉ ኣብ ሰውነትካ ይሰርሕ። ቀልጢፉ ክሰክር ኢልካ ኣብ ጥራይ ከብድኻ ኣልኮል ምስታይ ጌጋ እዩ ምክንያቱ ካልኦት ተወሳኺ ጉድኣት ኣለዎ። እዚ ድማ ንጸላም ከብዲ ንኹሊት ንልቢ ብቐጥታ ይሃስዮ። ራብዓይ ማስቲካ ምሕያኽ ኣብ ጥራይ ከብድኻ ማስቲካ ምሕያኽ ንጨጎራ ኣዝዩ ጎዳኢ እዩ። ጨጎራ ምግቢ ትበልዕ ዘለኻ መሲልዎ ኣሲድ ይሰድድ ከምኡውን ባዕሉ ንባዕሉ ይፍሕፋሕ በዚ ድማ ስቶማኮ ዝበሃል ሕማም ነጥሪ ከምኡውን ድሕሪ ምግቢ ልዕሊ 10 ደቂቕ ማስቲካ ዘይምሕያኽ። ሓምሻይ ኣብ ጥራይ ከብድኻ ምድቃስ መጀመርያ ኣብ ጥራይ ከብድኻ ምስ ትድቅስ ጽቡቕ ድቃስ ኣይትድቅስን ጽቡቕ ዘይምድቃስ ድማ ሳዕቤኑ ርዱ እዩ። ሻድሻይ ኣብ ጥራይ ከብድኻ ስፖርት ምስራሕ ኣብ ጥራይ ከብድና ስፖርት ምስ ንሰርሕ ብዙሕ ካሎሪ ነጥፍ ይመስለና እዚ ግን ሓቂ ይኮነን እንታይ ደኣ ነቲ ማስለ እዩ ዘጥፎ ነፍስና ሓይሊ ስለዝስእን ጭዋዳታትና ኣብ ክንሰፍሕ ይጭበጥ። ቅድሚ ስፖርት ምስራሕካ ኣብ ከብድኻ ገለ ምእታው ጽቡቕ እዩ። ሻብዓይ ሲትረስ ጁስ ከም ጽሙቕ ኣራንሺ ዳኣም ዝመሰሉ ብዙሕ ኣሲድ ስለዘለዎም ነቲ ጥራይ ዘሎ ጨጎራ ይሃስይዎ ብፍላይ ድማ ሕማም ጨጎራን ዘለዎም ኣዝዩ ይሃስዮም ከምኡውን በዓል ኮሚደረ በናና ዝኣመሰሉ ኣብ ጥራይ ከብድኻ ኣይትብላዕ። ሻምናይን ናይ መወዳእታን ኣብ ጥራይ ከብድኻ ኣይትካታዕ መጽናዕቲ ከም ዝብልዎ ጥሜት ዓቕሊ ከም ዘይንገብር ይገብረና ምክንያቱ ነብስና ንምቁፅጻር ሓይሊ የድልየና። እዚኣ ቪድዮ ሓጋዚት ኮይና ክትረኽብዋ ተስፋ ገብር ኣብ ቀጻሊ ስጋ ንራኸብ ሰሰናይ ንዓኹም።